كما يتخونوا زخبركم سمعتنا أبني حاجة تحسنا إرتان أمباسادر باج أدبلة بمجد أتي معنا قبل مسكال ملس مهابان أب كيف بعري حنت عباي مركب كم سجويتن كمون إثيوبيان مورات إثيوبيان حيل أمالاتي فتسي ما تحاسب خمزة بلا مقلات أمن زبلو خونيم كسامة أرشا مدبنا مسانا خصون حب خبرنا عدمنا سلتي تقبرنا زلهم دقف سابسكرايب شير لايك كمون توبنا هنات رؤيتات بالبنا مسكنا وتوم سابسكرايب زي قبركم سابسكرايب ناخد قبرو بأخبرات نحتكم سناي مكتال حوتنا يمن تمال سنبت ابت وسان مسمر مراقب قيح بحري مس اسرائيل تتاثر ناي صنت مركب بمحاز ني 25 ابالات جو كم زوسودو سبسلطان غليصوم እዚ ድማ ብሰንኪ ኩናት እስራኤልን ሓማስን ዞባ ወጥሪ ናብ ዝለዓለ ኣብ ሓድሽ ግንባር ባሕሪ ይኣቱ ከይህሉ ስጋኣት ፈጢሩ ኣሎ እቶም ብኢራን ዝድገፉ ዓመፅቲ ሕቱ ነታ መርከብ ምስ እስራኤል ብዘለዋ ምትእስሳር ስለ ዝጨወይዋ ኣብ ሃገራዊ ማያት ንዝርከባ ምስ እስራኤላውያን ዝተኣሳሰራ ወይ እውን ዝውነና መራኸብ ዕላማ ብምግባር ክሳብ እስራኤል ኣንጻር ሓማስ ኣብ ቃዛ ተካይዶ ወፍሪ ደው ተብሎ ክቕፅሉ ከም ዝኽእሉ ይግለጽ ኣሎ ኩለን ናይ ፀላእትና እስራኤል ዝኾና ወይ እውን ምስአን ዝተኣሳሰራ መራሃብ ዕላማ ክኾና እየን ድማ ኢሉ ሕቲ ዋና ተዛታይን ኣፈኛ ሕቲ መሐመድ ዓብዱሰላም ድሒሩ ኣብ ዝሃቦ መግለፂ እስራኤላውያን ቋንቋ ሓይሊ ጥራይ ከም ዝርድኦም ገሊጹ ኣሎ ምጭዋይ ናይታ መርከብ እስራኤል ዝኸፍልዎ ዋጋ ብዘይገድስ ዕጡቓት ሓይልታት የመን ነቲ ናይ ባሕሪ ውግእ ኣብ ምክያድ ዘሎ ምዕቱብነት ዘረጋግፅ ግብራዊ ስጉምቲ እዩ እዚ ከዓ ናይ መጀመርታ እዩ ክብል ወሲኹ ገሊጹ ኣሎ ብፅሕፈት ቀዳማይ ሚኒስትር እስራኤል ኣብ ልዕታ ምስ ሓደ እስራኤላዊ ቢልዮነር ምትእስሳር ዘለዋ ባንዴራ ባሃማስ ዘለዋ ጋላክሲ ሊደር ዝተባሃለት ተሽከርከርቲ ትፅዕን መርከብ መጥቃዕትን ዝፈፀም ሕቱ ወቂሱ ኣብታ መርከብ ዝኾነ እስራኤላዊ ከም ዘይነበረ ገሊጹ ኣሎ ጃፓናዊ ኦፕሬተር እታ መርከብ ዝኾነ ኤንዋይኬ ላይን እታ መርከብ ኣብ እዋን ጭውያ ፅዕነት ከም ዘይነበራ ገሊጹ ኣሎ ኣባላታ ወይ ከዓ ሰራሕተኛታታ ከዓኒ ካብ ፊሊፒንስ ቡልጋርያ ሮማንያ ዩክሬን ሜክሲኮ ምዃኖም ሓቢሩ ኣሎ ጃፓን ትማሶኒ ነቲ ጭውያ ኮኒናቶላ ዋና ጸሓፊ ካቢኔ ሚኒስትራት ሂሮካዙ ማትሱኖ መንግስቲ ጃፓን ምስ ዓመፅ ሕቱ ብምዝራብ ነቶም ሰራሕተኛታት ብኣጉ ንክትፈትሖም ዝከኣሉ ይገብር ከም ዘሎን ምስ እስራኤልን ስዑድ ዓረብን ኦማን ኢራን ይተሓበር ከም ዘሎ ድማ ገሊጹ ሕቲ ነቶም ኣባላታ መርከብ ብመሰረት እስላማዊ ክብርታቶም ይሕዝዎም ከም ዘለዉ እኳ እንተገለጹ እዚ እንታይ ማለት ምዃኑ ብሰፊሑ ኣይገለጹን ቤት ፅሕፈት ናታንያሁ ነቲ ጭውያ ናይ ኢራን ናይ ራዕዲ ተግባር ክብል ኮኒንዎ ኣሎ ሰራዊት እስራኤል ነቲ ጭውያ ዓለማዊ ሳዕቤን ዘሎ ኣዝዩ ከቢድ ፍጻሜ ክብል ድማ ገሊጽዎ ኣሎ ሰበስልጣን እስራኤል እታ መርከብ ብእንግሊዛውያን ትውነን ብጃፓናውያን ትመሓደር ምዃኖም ገሊፆም ይኹን እምበር ኣብ ዳታቤዝ መራኽብ ዝርከብ ዝርዝር ዋንነት ንወነንቲ እታ መርከብ ምስቲ ሓደ ካብቶም ሃፍታማ እስራኤላውያን ኣብርሃም ራሚ ኡንጋር ዝተመስረተ መስመር መራኽብ ሬይ ካሪየርስ ከም ዝተሓዝ ተገሊጹ ኡንጋር ንኣሶሽየትድ ፕረስ ኣብ ዝሃቦ ሓበሬታ ብዛዕባ እቲ ፍጻሜ ፈሊጡ እኳ እንተሎ ግን ክሳብ ዝርዝር ሓበሬታ ዝረክብ ርእይቶ ከም ዘይባ ኣፍሊጡ ኣሎ ምዝ ወናን ዝተኣሳሰር መርከብ ኣብ 2021 ኣብ ወሽመጥ ዖማን ፍንጀራ ኣጋጢማ ከም ዝነበረን ማዕኸላት ዜና እስራኤል ኣብቲ እዋንቲ ንኢራን እየን ወቂሰን ነይረን ስሞም ክጥቀሱ ዘይደልዩ ክልተ ሰበስልጣን ምክልኻል ኣሜሪካ ሕቲ ነታ ጋላክሲ ሌደር ዝተባሃለት መርከብ ሰንበት ድሕሪ ቀትሪ ኣብ ቀይሕ ባሕር ከም ዝሓዝዋ ኣረጋጊፆም ኣለዉ እቶም ዓመፅቲ ካብ ሄሊኮፕተር ብገመድ ተንጠልጢሎም ኣብታ ናይ ፅዕነት መርከብ ከም ዝወረዱ እቶም ሰበስልጣን ንኤንቢሲ ኒውስ ገሊፆም ብ17 ሕዳር 2023 ኣብ ኣዲስ ዩኒቨርሲቲ ኣብ ትሕቲ ፍትሓዊ ኣጠቃቅማ ወደብ ንዘላቂ ሰላም ቀርኒ ኣፍሪቃ ዝብል ቴማ ዝተካየደ ዓውደ መፅናዕቲ ኢትዮጵያ ንኣፍ ደገ ባሕሪ ክትብል እንተዳ ሓይሊ ክትጥቀም ፈቲና ናብ ዓዘቕቲ ከም ተኣቱ ተገሊጹ ኣብቲ ዓውደ መፅናዕቲ ብምሁራት ዝቐረቡ ወረቐቲ ተዘቲሎም ሓደ ካብቶም ናይ መፅናዕቲ ወረቐት ዘቕረበ ናይ ፖለቲካ ሳይንስ ምሁር ዝኾነ ዶክተር በለጠ ብዛዕባ ንኢትዮጵያ ንምንፃል ብስዑድ ዓረብ ዝግበር ዘሎ ምንቅስቃስን ብዛዕባ ኣብ መንጎ ስዑድ ዓረብን ዓረብ ኤሚሬትስን ዝግበር ናይ ቀይሕ ባሕሪ ጎብሎ ናይ ምዃን ምትህላኽን ድሕሪ ምግላፅ እቲ ኢትዮጵያ ብግልፂ ኣልዒላቶ ዘላ ጉዳይ ኣፍ ደገ ባሕሪ ምስ ኣብ ከባቢና ዘሎ ሃገራት ብምስማዕ ክትበፅሖ ከም ትኽእል ጠቂሱ እዚ ክግበር ግን ኢትዮጵያ ብዙሕ ናይ ገዛ ዕዮ ይፅበያ ኢሉ ከም ኣብነት ድማ ውሽጣዊ ሰላም ምርጋፅ ውሽጣዊ ሓይሊ ምፍጣርን ኣብዚ ከባቢ ዘለዋ ተሰማዓነት ቅድም ከተዕብዝ ዝግባኣ ኢሉ እቲ ዝግበር ግን ንጎረባብትና ኣብ ስግኣት ዝእቱ ክኸውን የብሉን ድማ ኢሉ ንሕቶ ኣፍ ደገ ባሕሪ ንምምላስ ወታደራዊ ኣማራፂ ምውሳድ ግን ፍጹም ክሕሰብ ዘይግብኦ እዩ ድማ ኢሉ እሱ ቀፂሉ እዛ ካብ ክትስከሞ ትኽእል ንላዕሊ ፀገምን ጎንፅን ተሰኪማ ዘላ ሃገር እንተደኣ ብኣፍ ደገ ባሕሪ ኣሳቢባ ኣብ ውግኣትያ ኣብ ክትወፀሉ ዘይትኽእል ዓዘቕቲ ክሽመም ከም ትኽእል ኣጠንቂቑ እቲ ካልኣይ መፅናዕታዊ ወረቐት ዘቕረበ ናይ ሎጂስቲክ ምሁር ዶክተር ማቴዎስ እዩ ነይሩ እሱ ኢትዮጵያ ክሳብ 10 ዝበፅሓ ወደባት ኣብ ከባቢያ ከም ዝርከባ ብምጥቃስ
ንርሕቐት ንዋጋን ንስሉጥነት ስራሕ ወዘተ ኣብ ግምት ብምእታው ምስተን ኣፍ ደገ ባሕሪ ዘለዎን ሃገራት ብምስማዕ ክትጥቀም ከም ዝግባኣ ኣብርሂቡ ካብዛ ሓሊፉ እውን ምስተን ሃገራት ብምስማዕ ኣብተን ወደባት ወፍሪ ክትገብርን ከምኡውን ነንዊሕ ዝበለ ዓመታት ብኽራይ ክትጥቀም ከም ዝከኣለሉ ኣማራፂ ክትደሊ ይግባእ ድማ ኢሉ ነዚ ብግቡእ እንተሰሪሓል ድማ ክሳብ ካብተን ሃገራት ጠለብ ክቐርበላ ከም ዝኽእል ግምቱ ኣንቢሩ ካብቶም ኣብቲ ዓብዶ መጽናዕቲ ተኻፈልቲ ዝኾኑ ሰባት እውን ኢትዮጵያ ሕቶ ኣፍ ደገ ባሕርን ወደብን እዚ ሕጂ ብመንግስቲ ዝግበር ዘሎ መጽናዕትን ጥንቀቓ ዝጎደሎ ኣካይዳ ነዛ ድሮ ሰላም ዘይብላ ሃገር ምስ ጎረባብታ ኣብ ፀገም ክእትዋ ክብሉ ኣጠንቂቖም ቀዳማይ ሚኒስትር ኣብይ ኣሕመድ ኣብ ባይታ ሃገሩ ቀሪቡ ኣፍ ደገ ባሕሪ ናይ ህላዊ ሕቶ ምዃኑን ንዑ ንምትግባር ከኣኒ ዲፕሎማስያዊ መገዲ እንተዘሰሊጡ ነቶም ኣብ ቅድሜና ዝፀንሑና በሊዕና ብሓይልና ክነትግብሮ ኢና ምባሉ ዝዝከር እዩ ኣምባሳደር ባጫ ደበሌ ኣምባሳደር ኢትዮጵያ ኣብ ኬንያ ቅድሚ 2 መዓልቲ ኣብ ኤክስ ማለት ትዊተር ገጻቱ ኣብ ዘስፈሮ ጽሑፍ ሂብካ ብምቕባል ናይ ቀይሕ ባሕሪ ተጠቃምነት ንኢትዮጵያን ንጎረባብታ ሃገራትን ከምኡውን ኣህጉራዊ ማሕበረሰብን ብመገዲ ንግዲ ከም ዘርብሕ ዝገልጽ ጽሑፍ ኣስፊሩ ነይሩ ነዚ ናይ ኣምባሳደር ባጫ ደበለ መልሲ ዘስምዕ ኣቶ የማነ ገረ መስቀል ሚኒስትር ሓበሬታ ኤርትራ ሎሚ ኣብ ኤክስ ኣብ ዘስፈሮ ጽሑፍ እዋናዊ ሓበሬታ ኣብ ውሽጡ ከቢድ ዶስ ናይ ሓሶት ሓበሬታ ሒዙ ይርከብ ድሕር ምባል ብጉልባብ ሂብካ ምቕባል ብጉሉፅን ብዘይ ሕፍረትን ታሪክ ምኽላስን ወይ እውን ኣህጉራዊ ሕጊ ምጥሓስን ብገለ ብድሌት ዝተለኽፉን ሎቢስትን ይግበር ከም ዘሎ ሓቢሩ ስለምክታልኩም ብልቢ ነመስግን ሳብስክራይብ ንኽትገብሩ እናዘኻኽርና ንሕጂ ዝበልናዮ መደብ ኣብዚ ንዛዝም ኣብ ዝቕፅል መደብና ክሳብ ንራኸብ ሰሰናየ ንምነየልኩም